አገዳሲ ሀበሬታ ካብ ኬብሮን ትምህርት መጽሐፍ ቅዱስ አብ ቀረባ አዋን ዝጅምር ሐዲሽ ህይወት ዝልውጥ እንሽሽወር ሕድ ጸንሕ ትምህርት መጽሐፍ ቅዱስ አብ thebestbookmeety@gmail.com ናይ ክትምሃሩ ድሌትኩም ብምስዳድ ወይ ኣብ ታሕቲ ዘሎ ሊንክ ተመዝገቡ። ከምኡ ድማ ዝተፈላለዩ ትምህርትታት ኬብሮን ትምህርት መጽሐፍ ቅዱስ ማለት ብሰርቲፊኬት ዲፕሎማ ካልኦት ዝተፈላለዩ ኣርእስታት ነዋሕትን ሓፀርትን ትምህርትታት ኣብ ዝደለኹምዎ ግዜ ኣብ ኬብሮን ሚኒስትሪ ዳትኮም ብምእታው ክትምሃሩ ከም ትኽእሉ ንሕብር። ብኬብሮን ዓለምለኻዊ ሃዋርያዊ ኣገልግሎት ንፓርትነር ዝዳሎ መንፈሳዊ መኣዲ ንኽትካፈሉ እትደልዩ ኣብ ኬብሮን ፓርትነርስ @gmail.com ወይ ከዓ ኣብ ስክሪን ዘሎ ቴሌፎናት ተወከሱና። ንስኻትኩም ብሩኻት ይኹም። ሻሎም ቅዱሳን፣ ሎም መዓልቲ ንሪኦ ቃል ዘይ ምእማን ካበይ ይብገስ ዝብል ክኸውን እዩ። ክልተ ስክነ ምፅእ ኣብ ዝሁልቅ 13 23 ክሳብ 33 ዘሎን ዘፍጥረ 3 ካብ 1 ስጋ 10 ኣብ ደቂ እስራኤልን ኣብ ሂዋን ዝመፅ ዘይምእማን ንርኣዩ። ዘይምእማን ምንታይ ይመፅ? ዘይምእማን ካብ ኣትሞስፌር ወይ ካብ ደመና ካብ ኣየር ስቕ ኢሉ ዘሉ ድኣት ይኮነ። ዘይምእማን ዝኾነ ሰብ ኮነ ሰይጣን መንፈስ ኮነ መልኣኽ ኣብ ኣእምሮካ ስኢሉ ሶኽ ዓልካ ነገር ኣይኮነ። ዘይምእማን ከም እምነት ልክ ዓብ ሓይሊ ስለ ዘለዎ ብምስማዕ እዩ ዝመፅ። ካል ኣዘራርባ ሕፅር ዝበለ ዘይምእማን ነቲ ኦሪጂናል ቮይስ ገዲፍካ ሰከንድ ሃንድ ቮይስ ክሰምዕ ከለካ እዩ ዝመፅ። ክንዲ ትጋልብ ፅንክ ትብሎ ከለካ እዩ ዝመፅ። ዘይምእማን ጌጋ ሓበሬታ ምቕባል እዩ ባዕሉ። ወንጌል ዮሃንስ 10 ምዕራፍ ጎይታ የሱስ ክርስቶስ ኣባጊዒ ድምፀይ ሰምዓ ምስ በለ ኣብኡ ፀንዓ እዩ ዝበለ። ቀፃሊ ፈውጠ እየን ነቲ ድምፂ ሓንሳእ ድመፀልካ ፈርስ መሰይሲ ኣሳላስሎ ኣኮማሳ እዩ ናይ ልብኻ ኣባል ግበሮ ብዛዕባኡ ተዛረብ ብዛዕባኡ ሕሰብ ክሳብ መዓስ በለኒ ክሳዕ ካልእ ድምፂ ከምዘየለ ትፈልጥ ክሳዕ ከም ዝብለኩ ከምዚ ኣነ እዞም ኮምፒተር ፅሑፍ ሪኢኹም ኣለኹ ሊተራል እንዳዕለሉ ከ ኣነ ቀዳመይቲ መፅሓፈ ፀሓፈቶ ጓለይ ብጣዕሚ ድፈትዋ ማለት እዩ ሰምሃር ትበሃል። እዛ ቆልዓ እዚኣ ካብ ምልከት ፅሕፈት ተላዕለ ዝክሮ እያ ምሳይ እንዳዕለለ ፅሕፍ ነራ እቺታይ ማለት ኣብ ኣእምሮዋ ጥራይ ኮነ ኣእዳዋን ኣእምሮኣን ስ መሊክ ወይኑ ፅሕፈት ሕጂ ነዚኣ ዘይ መፅሓፍ ከተላምዳይ ትኽእል ኢኻ ኣውቶማቲካሊ ሰጢሙ ኣትዩ ገሊኦም ካ ፅሑፍ ከለ እዳርኣይ ከ እንዳርኣዩ በቸ እንዳርኣዩ ኣይመለኽዎን ማለት እዩ ናብ ነዊሕ ንሕደይ ፅሑፍ ምፍላይ ክርስዕዎ ክእሉ እዮም። ልክዕ ከምኡ እቲ መጀመርያ ክባርኸካ ኮነስ ባሪኸካ ፈዊሰካ ኣልዕለካ ዝብስ ኣኳማሰዕዋው ዕብራውያን 4 ምዕራፍ ብዛዕባ እዞም ዝበልቁ 1323 ካልእ ሓበሬታ ናይ 13 ሰሚዖም ድኻሓዱን ድጠፍኡን ክዛረብ ከሎ እቲ ቓል ምስ ልቦም ኣይሓበረን ለካ ምስ ልቦም እንታይ ገበረ እቲ ቓል ኣይሰጠመን ኣይሓበረን ኣይኣተወን ባእዛኖም ጥራዮም ሰሚዖሞ ነይሮም። ስለዚ ዘይምእማን ካብ ይብገስተ ኢልካ ነቲ ቀዳማይ ወይስ ፅቡቅ ጌርካ ኣብ ዘይመሓስ ፅቡቅ ጌር ኣዳም እግዚኣብሔር እውን ሄዋን ተዛሪብዋ ነይሩ እዩ ኣይሓዘቶን ኣይእተወቶም ብደንቢ ተቋጣተረቶን እዚ ካልእ ድምፂ ምስ ሰምዐ ኣላጊሳ። ዘይምእማን ካብ ካልኣይ ድምፂ ድመፅእ ካብ ኦሪጂናል ድምፂ ካብ ምእማን እዩ ዝመፅእ። ዘይምእማን ጌጋ ሓበሬታ ምስ ተቐዳማይ ኣንፃር ዝኸይድ ፅንካ እዝንኻ ፅምምባል ይመፅእ። ሎሚ ሸ ዳብል ቸክ ግበሩ። ሰይጣን ክዛረበኩም ተዳእ መፅኡ እቲ ካልኣይ ግዜ ከምዚ እንዲ ኣይተፈወስኩምን ኣይተባረኽኩምን ኣይፀናዕኩም ተልኩም እስክፅናሕ ኢልኩም ዳብል ቸክ ናብቲ ኦሪጂናል ድምፂ መፂኹም ኣይኣምሂል ተፈውሲ የብሎ ፀላይ ሓሳዊ እዩ። ብሃዋር ሓንሽም ተዳልዩ ዝልቅቕ ቪድዮታት ብኣግኡ መታን ክመፅኣኩም ነዛ ቀያሕ ሳንዱቕ ወይ ነዛ ደወል ጠውቑ። ኣገዳሲ ሓበሬታ ካብ ኬብሮን ትምህርት መፅሓፍ ቅዱስ ኣብ ቀረባ እዋን ዝጅምር ሓድሽ ህይወት ዝልውጥ ንሽሽወር ሕድ ፀንሕ ትምህርት መፅሓፍ ቅዱስ ኣብ thebestbookmeety@gmail.com ናይ ክትምሃሩ ድሌትኩም ብምስዳድ ወይ ኣብ ታሕቲ ዘሎ ሊንክ ተመዝገቡ። ከምኡ ድማ ዝተፈላለዩ ትምህርትታት ኬብሮን ትምህርት መፅሓፍ ቅዱስ ማለት ብሰርቲፊኬት ዲፕሎማ ካልኦት ዝተፈላለዩ ኣርእስታት ነዋሕትን ሓፀርትን ትምህርትታት ኣብ ዝደለኹምዎ ግዜ ኣብ ኬብሮን ሚኒስትሪ ዳትኮም ብምእታው ክትምሃሩ ከም ትኽእሉ ንሕብር። ብኬብሮን ዓለምለኻዊ ሃዋርያዊ ኣገልግሎት ንፓርትነር ዝዳሎ መንፈሳዊ መኣዲ ንኽትካፈሉ እትደልዩ ኣብ ኬብሮን ፓርትነርስ @gmail.com ወይ ከዓ ኣብ ስክሪን ዘሎ ቴሌፎናት ተወከሱና። ንስኻትኩም ብሩኻት ይኹም።